ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለዩ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ መስመር ምክልኻል ሃጓፍ ዘለዋ ኣርሰናል ብመንገዲ ዴቪድ ሉዊስ ኣቢላ ምስ ብራዚላዊ ተኸላኸላይ ፒኤስጂ ቲያጎ ሲልቫ ትዘራረብ ከም ዘላ ተገሊጹ። ቲያጎ ሲልቫ ኣብ ፓሪስ ውዕሉ ድሕሪ ምዝዛሙ ብመንገዲ ኣቦ ወንበር እታ ጋንታ ሊዮናርዶ ውዕሉ ከም ዘይነውሓሉ ተሓቢሩ ጸኒሑ እዩ። ዝሓለፈ ሰሙን ናይ ሓደ ዓመት ውዕሉ ዝተዋህቦ ዴቪድ ሉዊስ ድማ ነዚ ናይ ቀረባ ዓርኩ ናብ ኤሚሬትስ ንምምጻእ ላዕልን ታሕትን ይብል ከም ዘሎ ድማ እቲ ሓበሬታ ወሲኹ ገሊጹ። ኣቐዲሙ ደገፍቲ ኣርሰናል ንምስግጋር ቲያጎ ሲልቫ ተቓዊሞሞ ነይሮም እዮም። ቀንዲ ምኽንያት ናይ መቃወሚ ድማ እታ ጋንታ ኣብ መንእሰያት መሰረት ዝገበረትን ንነዊሕ እዋን ብሓንሳብ ክጻወቱ ዝኽእሉ ተጻወትን ከተፈርም ከም ዘለዋ ክምሕጸኑ ጸኒሖም እዮም። ናይ መስመር ተኸላኻሊ ክለብ ቦሩስያ ዶርትሙንድ ኣሽረፍ ሓኪሚ ናብ ኢጣልያዊት ክለብ ኢንተር ሚላን ንምጽንባር ሕክምናዊ ምርመራ ንምክያድ ናብ ሚላን ከም ተጓዕዘ ተገሊጹ። ካብ ክለብ ሪያል ማድሪድ ብመልክዕ ልቓሕ ኣብ ዶርትሙንድ ንክልተ ዓመታት ክጻወት ዝጸንሐ ኣሽረፍ ሓኪሚ ካብዞም ክልተ ዝሓለፉ ዓመታት ብሉጽ ብቕዓት ብምንጽብራቕ ሓደ ካብቶም ደረጃ ዓለምና ክጽውዑ ዝጸንሑ ተኸላኻሊ እዩ። ሞሮካዊ ኣሽረፍ ሓኪሚ ንክለቡ ዶርትሙንድ ወኪሉ ኣብ ዘካየዶም 73 ግጥማት 12 ሸቶታት ከመዝግብ ክኢሉ እዩ። እቶም ትሽዓተ ሸቶታት ድማ ኣብዚ ዓመተ ስፖርት ዘመዝገቦም እዮም። ዝሓለፈ ወርሒ ጥሪ ኣብቲ ናይ የማን መስመር ምክልኻል ንምዕባስ ካብ ማንቸስተር ዩናይትድ ንኣሽሊ ያንግ ኣፈሪማ ምንባራ ዝዝከር እዩ። ዕድመ ያንግ ዘሰከፋ ነራዙሪ ድማ ነቲ ሞሮካዊ መንእሰይ 40 ሚልዮን ከፊላቶ ኣላ። ኣብ ዶርትሙንድ ክልተ ዓመታት ዝተጻወተ ኣሽራፍ ሓኪሚ ናይ ስንብታ ቃል ናብ ጋንትኡ እውን ድሮ ሰዲዱ ኣሎ። ጀርመናዊ ናይ ክንፊ ተጻዋታይ ማንቸስተር ሲቲ ሌሮይ ሳነ ናብ ዓርሞሽሽ ጀርመናዊት ክለብ ባየር ሙኒክ ንምስግጋር ከም ተሰማምዐ ኣብ ጀርመን ሰፊሕ ሸፈነ ዘለዋ ጋዜጣ ቢልድ ኣብ ዓምድታታ ኣስፊራ። ካብ ነዊሕ እዋን ኣትሒዛ ንሳነ ናብ ኣልያንስ ኣሬና ከተምጽእ ኣብ ጻዕሪ ዝጸንሐት ባቫርያዊት ባየር ሙኒክ ዘንቀደቶ መስርሕ ሰሚሩላ ብኣስታት 50 ሚልዮን ክትጽንብሮ ተሰማሚዓ ከም ዘላን ንሓሙሽተ ዓመታት ድማ ኣብ ባየር ሙኒክ ንክጻወት ውዕል ከም እትህቦ እታ ጋዜጣ ወሲኻ ገሊጻ። ንጋናዊ ኣከፋፋሊ ኣትሌቲኮ ማድሪድ ቶማስ ፓርቴይ ንምፍራም ላዕልን ታሕትን ትብል ዘላ ክለብ ኣርሰናል ንፈረንሳዊ ማቴዮ ጉንዶዚ ንኣትሌቲኮ ማድሪድ ብምሃብ ነቲ ጋናዊ መዕለቢኡ ኣብ ኤሚሬትስ ክትገብሮ መደብ ሓንጺጻ ከም ዘላ መርበብ ሓበሬታ ዘ ሳን ኣፍሊጣ። ኣብ ጉንዶዚ ዝነበሮ ተስፋ ዝቐሃመ ኣርቴታ ነቲ ፈረንሳዊ ዝመጽእ ክረምቲ ኣብ ዝኽፈት መስኮት ምስግጋር ተጻወትቲ ናብ ዕዳጋ ክውርዶ ከም ዝኽእል ምስታ ጋንታ ቅርበት ዘለዎም ወገናት ይገልጹ ኣለዉ። ንቶማስ ፓርቴይ ብጉንዶዚ ናይ ምልውዋጥ መስርሕ እንተ ደኣ ዘይሰሊጥዎ ድማ ነቲ ፈረንሳዊ ብምሻጥ ንኣከፋፋሊ ፖርቶ ዳኒሎ ፔሬራ 55 ሚልዮን ከፊላ ከተምጽኦ መደብ ከም ዘለዋ ተገሊጹ። ሊቨርፑል ንሴኔጋላዊ ተኸላኻሊ ናፖሊ ንምፍራም ናብ ኣንፊልድ ንምምጻእ እትገብሮ ዘላ መስርሕ እንተዛ ዘይሰሊጥዋ ከም ኣማራጺ ንተኸላኻላይ ፈረንሳዊት ክለብ ማርሴ ባቫከር ካማራ ከተፈርሞ ኣብ ዝርዝር ኣስማት ፈረምቲ ተሰሪዓቶ ከም ዘላ መርበብ ሓበሬታ ዴይሊ ሚረር ገሊጻ። ሊቨርፑል ነዚ ወዲ 20 ዓመት ናብ ኣንፊልድ ንምምጻእ 30 ሚልዮን ኤሮ ክትሕተት እያ። ካብ ሊቨርፑል ብተወሳኺ ክለባት ኤቨርተንን ቸልሲን እውን ኣብ ልዕሊ እዚ መንእሰይ ተኸላኻሊ ተገዳስነት የሕዲረን ዘለዋ ክለባት እየን። ይኹን እምበር ኣቦ ወንበር ክለብ ማርሴ ቶም ዌርነር ኣብ ጉዳይ ባባከር ካማራ ኣመልኪቱ ምስ ክሎፕ ከም ተዘራረበ እታ መርበብ ሓበሬታ ወሲኻ ገሊጻ። ክለባት ኢንተር ሚላንን ማንቸስተር ዩናይትድን ኣብ ጉዳይ ምንዋሕ ውዕል ልቓሕ ሳንቸዝ ከም ዘይተሰማምዓ ተገሊጹ። በዚ መሰረት ድማ መጻኢ ናይቲ ወዲ 31 ዓመት ቺላዊ ንጹር ከም ዘይኮነ ተገሊጹ። ኣብ ክረማት ንጆርዳን ሳንቾ ንምምጻእ ከም ቀዳማይ ዕላማ ገይራ ሒዛቶ ዘላ ማንቸስተር ዩናይትድ ጉዳይ ሳንቸዝ ዕንቅፋት ከይኮና ብኣግኡ መዓልቦ ክትገብረሉ ትጽቢት ይግበር። ከም ድሌት ማንቸስተር ዩናይትድ እንተ ደኣ ኮይኑ ነዚ ቺላዊ ብቐዋምነት ናብ ኢንተር ክትሸጦ ሓሳብ ከተቕርብ እንከላ፣ ኢንተር ሚላን ግን ብመንገዲ ወናኒኣ ማሲሞ ሞራቲ ኣቢላ ነቲ ወዲ 31 ዓመት ንተወሳኺ ሓደ ዓመት ክትልቅሖ ደኣ እምበር ብቐዋምነት ናይ ምፍራም ድሌት ከም ዘይብላ ሓቢሩ። ማንቸስተር ሲቲ ንተኸላኻላይ ኢንተር ሚላን ስክሪነር ንምፍራም መደብ ከም ዘለዋ ተገሊጹ። ስክሪነር ኣብ 2017 ካብ ሳምፕዶርያ ናብ ኢንተር ካብ ዝጽንበር ንደሓር ሓደ ካብ ብሉጻት ተኸላኸልቲ ኤውሮጳ ክኸውን በቒዑ እዩ። ፐፕ ጓርዲዮላ ዝመጽእ ዓመት ክለቡ ሎሚ ዓመት ዝሰኣነቶ ክብሪ ንምምላስ ድማ ንስክሪነር ከም ሓደ መፍትሒ ሒዝዎ ከም ዘሎ ካብ ጥልያን ዝወጹ ዘለዉ ዜናታት ሓቢሮም። ይኹን እምበር ኢንተር ሚላን ንስክሪነር ንማንቸስተር ሲቲ ክትህባ እንተ ደኣ ኮይና ከም መርኣያ ናይቲ መስርሕ ንኣጥቃዓይታ እንግሊዛዊት ክለብ ዝኾነ ኣጉዌሮ ከም ቅያር ስክሪነር ክትወስዶ ከም ትደሊ ተገሊጹ። ኣብ መስበርቲ ዘሎ ኣጉሮ ሎሚ ዓመት ኣብ ግጥማት ፕሪምየር ሊግ ንክለቡ ሲቲ ወኪሉ 16 ሸቶታት ኣበርኪቱ እዩ። እንግሊዛዊት ክለብ ሊቨርፑል ንፈረንሳዊ ወዲ 21 ዓመት ተጻዋታይ ክለብ PSG ኪልያን ምባፐ ናብ መሳርዓ ንምጽንባር 220 ሚልዮንን ሴኔጋላዊ ሳዲዮ ማነን ነታ ዓርሞሽሽ ፈረንሳዊት ክለብ ከም ዘቕረበትላ መርበብ ሓበሬታ ማርካ ሓቢራ። ኣብ ኣንፊልድ ክሳብ ወርሒ ሰነ 2023 ዘጽንሖ ውዕል ዘለዎ ማነ ኣብታ ጋንታ ንምጽናሕ ዝኾነ ዝወሰዶ ናይ ምንዋሕ ውዕል ምንቅስቓስ የለን። ነዚ ኣብ ግምት ዘእተወት ሊቨርፑል ድማ ንማነ ኣብ መስርሕ ምባፐ ክትጥቀመሉ ወሲና ዘላ። ይኹን እምበር ሊቨርፑል ኣብ ምስግጋር ምባፐ ካብ ዓርሞሽሽ ስጳኛዊት ሪያል ማድሪድ ከቢድ ፈተና ክገጥማ ይግመት። ሪያል ማድሪድ ኣብ ዝመጽእ ወርሒ ኣብ ዝኽፈት መስኮት ምስግጋር ተጻወትቲ ንምባፐ ንምፍራም ከም ቀዳማይ ዕላማ ሒዛ ትንቀሳቐስ ከም ዘላ ምስታ ጋንታ ቅርበት ዘለዎም ወገናት ይሕብሩ። ፕሬዚደንት ፈረንሳዊት ክለብ ሬንስ ኒኮላስ ሆልቬክ ወዲ 17 ዓመት ኣከፋፋሊ እታ ጋንታ ኤድዋርዶ ካማቪንጋ ዝቕጽል ዓመተ ስፖርት ኣብታ ጋንታ ክጸንሕ ምዃኑ ሓቢሮም። ካማቪንጋ ብክለባት ሪያል ማድሪድን ማንቸስተር ዩናይትድን ብጥብቂ ክህደን ዝጸንሐ ፈረንሳዊ ኮቴተ እዩ። ካማቪንጋ ቅድሚ ኮሮና ቫይረስ ኣብ ዝነበረ ግዜ ብኣስታት 50 ሚልዮን ናብ ማድሪድ ክጽንበር ኣብ ጫፍ በጺሑ ነይሩ እዩ። ፕሬዚደንት ሆልቤክ ኣብ መግለጺኡ፣ ዋላ እኳ ዓበይቲ ክለባት ንካማቪንጋ ክዕድጋ እንተመጻ፣ ናይ ግድን ክንሸጦ ኢና ማለት ግን ኣይኮነን። ዋላ እውን ንዕኡ ንምሻጥ ዋጋ ኣይተመናሉን ክንሕብሮ ዝደሊ እንተ ደኣ ኣሎ፣ ካማቪንጋ ዝቕጽል ዓመተ ስፖርት ኣባል ጋንታና ምዃኑ ኣረጋጊጽልና እዩ ክብል ኒኮላስ ሆልቢክ ሓቢሩ። ወዲ 17 ዓመት ካማቪንጋ ሊግ 1 ፈረንሳ ቅድሚ ብሰንኪ ኮሮና ቫይረስ ምቁራጹ ንክለቡ ሬንስ ወኪሉ ኣብ 36 ግጥማት ክስለፍ እንከሎ፣ ክለቡ ሬንስ ድማ ሳልሳይ ደረጃ ብምሓዝ ዝመጽእ ዓመት ኣብ ግጥማት ሻምፒዮንስ ሊግ ኤውሮፓ ክትሳተፍ ካብ ዘኽኣልዋ ተጻወትቲ ኣብ ቅድሚት ዝስራዕ እዩ። ጀርመናዊ ተኸላኻሊ ክለብ ቸልሲ ኣንቶኒዮ ሩዲገር፣ ቴሞ ቨርነር ናብ ቸልሲ ንምጽንባር ኩሉ ዝከኣሎ ከም ዝገበረ ሓቢሮም። ከም ዝፍለጥ ንነዊሕ እዋን ብክለብ ሊቨርፑል ክህደን ዝጸንሐ ወዲ 24 ዓመት ኣጥቃዓይ ሌፍሺግ ቨርነር፣ ሊቨርፑል ንምስግጋሩ ንዝተሓተተ መጠነ ገንዘብ ከተማልእ ብዘይምኽኣላ እናረኣየት እናሰምዐት ንቲሞ ቨርነር ንቸልሲ የሕሊፋ ክትህባ ተገዲዳ እያ። ኣንቶኒዮ ሩዲገርን ቲሞ ቨርነርን ኣብ ክለብ ሽቱትጋርት ን2 ዓመት ውድድር ብሓንሳብ ምጽዋቶም ዝፍለጥ እዩ። ሩዲገር ድማ ንምሕዝነቶም ተጠቂሙ ናብ ቸልሲ ክፍርም ከም ዘእመኖ ንመርበብ ሓበሬታ ክለቡ ሓቢሩ። ሩዲገር ኣብ መግለጺኡ፣ ምስ ቨርነር ኣቐዲምና ንፋለጥ ብምዃንና ኣቐዲመ ተዛሪበዮ ነይረ። ኣብ ናይ ውሸባ ግዜ ድማ ኣስፊሕና ከነዕልል ዕድል ረኺብና። ከም ኩሉ ኣባል ቸልሲ፣ ቨርነር ንቸልሲ ብምምራጹ ኣዝየ ሕጉስ እየ። ምስኡ ክሰርሕ ድማ ብሃንቀውታ እየ ዝጽበ ዘለኹ ምባል ምዕባለኡ ኣዝዩ ዘገርም እዩ። ምምጽኡ ድማ ንዓና ከም ጋንታ ኣዝዩ ኣገዳሲ እዩ። ቨርነር ንተኸላኸልቲ ሕማም ርእሲ እዩ። ተኸላኸልቲ ኣንጻር ጋንታ ጌጋ ምስ ዝገብሩ፣ እቲ ዝጽበዮም ሸቶ ቨርነር ጥራይ እዩ ክብል ሩዲገር ኣብ ልዕሊ ቨርነር ዘለዎ ኣድናቖቱ ገሊጹ። ቨርነር ንክለቡ ሌፕዚግ ወኪሉ ኣብ ግጥማት ፍርቂ ፍጻመ ሻምፒዮንስ ሊግ ንኸይጻወት ብምሕንጋዱ፣ ኣብ ጽባሕ ምዝዛም ግጥማት ቡንደስሊጋ ኣባል ቸልሲ ክኸውን ብሂጉ ዘሎ ኣጥቃዒ እዩ። ቱርካዊት ክለብ ፌነርባቸ ንጀርመናዊ ኣከፋፋሊ ኣርሰናል ሜሱት ኦዚል ንምፍራም ገንዘብ ብመንገዲ ሓጺር ናይ ጽሑፍ መልእኽቲ ተኣኻኽብ ከም ዘላ ፎቶ ስፖርት ዝተባህለ መርበብ ሓበሬታ ኣብ ዓምድታታ ኣስፊራ። እቲ መስርሕ ደገፍቲ እታ ጋንታ ብዝወሃቦም ቁጽሪ ቴሌፎን መሰረት 20 ሊረ ወይ ድማ 30 ፓውንድ ናብ ሕሳብ እታ ጋንታ ብምእታው ንኦዚል ኣባሎም ክገብርዎ ብሂጎም ኣለዉ። ዝሓለፈ ሰሙን ኦዚል ኣብ ግጥም ኣንጻር ማንቸስተር ሲቲ ካብ ዝተመዝገቡ 20 ተጻወትቲ እታ ጋንታ ወጻኢ ድሕሪ ምዃኑ፣ ማዕከናት ዜና ምውጻእ ኦዚል ዘቀላጥፍ ውሳኔ ክብላ ጽሒፈን ነይረን እየን። ይኹን እምበር ኣሰልጣኒ ኣርሰናል ኣርቴታ ዘይምስላፍ ኦዚል ብቴክኒካዊ ጸገማት ምዃኑ ብምግላጽ ነተን ማዕከናት ዜና ምላሽ ይብለን ነይሩ እዩ። ኣብ ቀጸልቲ ዘለዉ ግጥማት ኦዚል ብሉጽ ብቕዓት ብምንጽብራቕ ልቢ ደገፍቲ ጋነርስ እንተ ደኣ ዘየረስሪሱ፣ እቶም ደገፍቲ ነቲ ናይ ወፈያ ቁጽሪ ቴሌፎን ናይ ፈነርባቸ ክጽንብርዎ ከም ዝኽእሉ ገለ ተንተንቲ ስፖርት ሓጪጮም ኣለዉ። ንብራዚላዊ ኣርቱሮ ሜሎ ካብ ባርሴሎና ከም ዘፈረመት ዝንገረላ ዘሎ ጁቬንቱስ፣ ሕጂ ድማ ኣንፈታ ናብ እንግሊዝ ብምቕናዕ ንኣጥቃዓይ ወልቭስ ሜክሲካዊ ጂመነዝ ናብ ቱሪን ንምስግጋር ትሰርሕ ከም ዘላ መርበብ ሓበሬታ ቱቶ ስፖርት ሓቢራ። ጁቬንቱስ ነዚ ናይ ጂመነዝ መስርሕ ዕዉት ንምግባር ክልተ ተጻወትታ ማለት ዳንኤል ሩጋንን ፌደሪኮ ቤርናርዴችን ንወልቭስ ከም መቐየርታ እቲ ሜክሲካዊ ኣጥቃዓይ ቀሪባትላ ኣላ። ዓበይቲ ክለባት እንግሊዝ ሊቨርፑል፣ ማንቸስተር ዩናይትድን ማንቸስተር ሲቲን ኣብ ልዕሊ ጂመነዝ ተገዳስነት የሕዲረን ዘለዋ ክለባት እየን። ካብ ጂመነዝ ብተወሳኺ ጁቬንቱስ ንኣጥቃዓይ ናፖሊ ፖላንዳዊ ኣርካዲዩዝ ሚሊሽ ከም መተካእታ ጎንዛሎ ሂጌን ሓጽያቶ ከም ዘላ ጋዜጣታት ጥልያን የጋውሓ ኣለዋ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።